سلام كميت سنيحهم كبرات فتوات تخططنا الميديا نسعد تأخذنا يوم معبالتاتن وانا وزيناتاتن زرزر حزنا لكم قريبنا لنا مكتالكم بهورنا دم سبسكرايب لايك شير ناقركم سدرانا تي فيديو بمخان ابزلهم وانا وزيناتاتن معبالتاتن ببوان خوتكم يوم ابزرزراتهم كنسقركم معالا زقاتما ازرارا بسقمتي دبرتين زمرح واحد الواز فتما تي دكتور دبرتين قارو ميكائيل زمرح واحد ززوان ابيات مخري اجد ابل علي حنتي قال انستيتي امرار حم محدار كتما ماله سقمت موسادو كفالي تلا سقمت دما بمخنات ፖለቲካው አሰላልፋ ዝብል ኮይኑ ኣብ ማሕበራዊ ሚዲያም ተጋሩ ይቀባበሉ ወለው ኣብ ምምሕዳር ከተማ መቀለ ክፍለ ከተማ ሓድነት ኣብያ ስምረት ሓላፊት ማሕበራዊ ጉዳይ ኮይና ተገልግል ዝነበረት ወይዘሮ ነቢያት ኣስፋሃ ኣብርሃ ምክንያት ፖለቲካው አሰላልፋ ከም ብዝብል ምክንያት ካብ ስራሕ ከም ዝተባረረትን ተኣገደትን ዝገልጽ እግድ ደብዳቤ ለጢፎም ላለው እቲ እግድ ዝሓለፈ በቲ ኣብ ንዝኾናሉ ቤት ምክሪ ታጣብያ እዩ እዚ ድማ እቲ ስልጣን ግዚያዊ ምምሕዳር ብሓይል ተቆጣጠር ዘሎ ክፋል ሕወሓት ኣብቲ ናተይ ዝበለው ኣተሓሳስባ ወጻኢ ስለፍ ወይ ድማ ዝቃወም ትግራዋይ ከገልግል ከም ዘይኽእልን ውድባዊ ወግንና ኣብ መንግስታዊ ንጥፈት ኣላጊቡ ብምኻድ ዝብል ዝጸንሐ ታሪኩ መቐጸልታ ምዃኑ ነቲ ኩነታት ዝነቕፉ ዘለዉ ወገናት ገሊፆም ኣለዉ ድሕሪ እቲ ዝተኻየደ ዕልዋት ሰራሕተኛ እቲ ግዝያዊ ምምሕዳር ኣብ ልዕሊ ዝነበሮም ፖለቲካዊ ኣሰላልፎም ዝተፈለዩ ዜጋታት ካብ ስርሖም ምእጋድ ምብራር መሃያ ምኽልካልን ምእሳርን ምስዳድን ይካየድ ከም ዘሎ ዘመላኽቱ ጸብጻባት እዮም ካብ ትግራይ ዝወፁ ዘለዉ እዚ ከምዚ ኢሉ እንከሎ ድማ ግዝያዊ ምምሕዳር ትግራይ ሓላፊ ቢሮ ጉዳያት ኮሚኒኬሽን ትግራይ ዝኾነ ኣቶ ረዳኢ ሓለፎም እዋናዊ መልእኽቲ ኣሕሊፉ ኣሎ ትግራይ ኣብዚ ሕዚ እዋን ኣዝዩ ሕማቅ ኩነታት እያ ዘላ ካብዚ ሕማቅ ኩነታት ንምውፃእ ኣማራፂ ሓሳባት ምቕራብን እቲ ኩነታት ህዲ ኢልካ ብዝሳኸነ መንገዲ ምሕሳብን ይጠልብ ኢሉ ኣሎ ከም ህዝቢ ስኽን ኢልና ክንሓስብን ፍትሕታት ክነጣጥሕን ይግባእ ዝበለ ኣቶ ረዳኢ ሓለፎም ካብዚ ወፃኢ ዘውደቕና መንገዲ እናተጓዓዝና እዚ እውን ኣብ ዓንኬል ምጥላምን ምብሻቕን ሕርያና ክንገብር ኣይግባእን እዩ ዝበለ መልእኽቲ ኣመሓላሊፉ ኣሎ ደጋጊምና እንወድቕን ንውድቀትና ከም ዓወት ፍሉይነት እንዳኣውፀርና ስቓይ ህዝብና ምንዋሕ ተወሳኺ ምድንጋር ተወሳኺ ምጥቕቃዕን ተወሳኺ ምብላዕን ተቐፂሉ ግን ናይ ሕዚ ምፍላይ ጥራሕ ዘይኮነስ ከም መሊስካ ምርካብ ከጸግም ከም ዝኽእል ክንርዳእ ይግበአና ክብል እዩ ኣተሓሳሲቡ ዘሎ ክንድገቦ ዝኸውን ገበን እንዳፈጸምካ መልስኻ እንተወዳላይ ምጽላም ንቆጠብ ዝበለ ኣቶ ረዳኢ ሕዚ እውን እዋን ኣዕሪ ከይረፈደ ኣዝዩ ከይተጸንቀቐ ስኽን ኢልካ ምሕሳብ ኣይኸፍን ኢሉ ኣሎ እቲ ዝዓቢ ግዜ መፍትሒታት ኣብ ምእላሽ እንተዝጠፍእ እንተወሓደ መጻኢና ዝሓሸ ተገማታይን ክኸውን ምኽኣለ ክብል እዩ ኣብ ግዝያዊ ምምሕዳር ትግራይ ሓላፊ ቢሮ ጉዳያት ኮሚኒኬሽን ትግራይ ዝኾነ ኣቶ ረዳኢ ሓለፎም ገሊጹ ዘሎ ቢቢሲ ንላዕለዎት ሰበስልጣናት ግዝያዊ ምምሕዳር ትግራይ ዘካየዶ ቃለ መሕተት ዝፍሓት ኣዘራራዊ ኮይኑ ኣሎ እቲ ግዝያዊ ምምሕዳር ትግራይ ካብ መቐለ ዝወፀሉ ሕዚ እውን ዘለሉ ኩነታትን ጉዳይ ሰራዊት ትግራይን ዝምልከት ዝርዝር ሓበሬታ ኣካፊሉ ኣሎ ዝሓለፈ 8 መጋቢት 2025 ብመሰረት ውዕሊ ፕሪቶርያ ዝተመስረተ 2 ዓመት ዝደፈነ ግዝያዊ ምምሕዳር ትግራይ ኣብ መንጎ ሕወሓት ዝተፈጠረ ምምቃል ኣብታ ክልል ናይ ስልጣን ሓጓፍ ቅልውላውን ፈጢሩ ኣሎ ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ቅድሚ 2 ሰሙን እውን ቢቢሲ ኣብ ዝሃቦ ቃለ መሕተት ቀዳማይ ሚኒስትር ኣብይ ኣሕመድ ብስራሕ ስለ ዝፀውዓኒ እየ ንኣዲስ ኣበባ መፅእ እምበር ሃደምኩን ስርሐይ ምስ ወዳእኹ ናብ መቐለ ክምለስ እየ ኢሉ ነይሩ እዩ እንተኾነ ከምቲ ዝበሎ ኣይተመለሰን እቲ ውግእ የንፀላሉ ስለ ዘሎ ኣቓልቦ ክወሃበሉ ብዝብል ጽሑፍ ማሕበረሰብ ዓለም ተማሕፀነ ምክትሉ ጀነራል ጻድቃን ገብረትንሳኤ እውን ዳጊት ዳሃዮ ኣይተሰምዐን ዘሎ ካልኦት ምስ ኣቶ ጌታቸው ረዳ ኮይኖም ግዝያዊ ምምሕዳር ትግራይ ዝመርሑ ዝነበሩ ሓለፍቲ እውን ካብ ኣዲስ ኣበባ ከም ዝተጓዓዙ እቶም ምንጭታት ሓበሬታ ነጊሮምን ይብል ጸብጻብ ቢቢሲ ንገሊኦም ሰበስልጣናት ግዝያዊ ምምሕዳር ትግራይ ብምዝራብ ኣብቲ ክልል ብዛዕባ ዝምዕብል ዘሎ ፖለቲካዊ ኩነታት ኣዋጊዑ ኣሎ ኣቶ ጣዕመ ዓረዶም ኣብ ግዝያዊ ምምሕዳር ትግራይ ሓላፊ በዓል መዚ ቁፅፅርን መድሓኒትን ትካላት ሕክምናን ትግራይ ኮይኑ ብኣቶ ጌታቸው ረዳ ኣብ ዝምራሕ ጉጅለ ሕወሓት ላዕለዋይ ካድረ እዩ ቅድሚ ኩናት ትግራይ በዓል ሞያ ፋርማስን ኣብ ቢሮ ጥዕና ትግራይ ድማ ላዕለዋይ ኪላ ኮይኑ ዝሰርሕ ዝነበረ እቲ ሓላፊ ኩናት ትግራይ ምስ ተወልዐ ኣብ ሓይልታት ትግራይ ተጸንቢሩ ከም ዝተዋግአ ኣብቲ ምስ ቢቢሲ ዘካየዶ ቃለ መሕተት ተዛሪቡ ኣሎ እቲ ብዶክተር ደብረጽዮን ገብረ ሚካኤል ከም ዝተሾሞ ዝጠቅስ ኣቶ ጣዕመ ኣረዶም ሕወሓት ናብ 2 ምስ ተመቐለ ግን ምስቲ ብጌታቸው ረዳ ዝምራሕ ጉጅለ ሕወሓት ከም ዝተሰለፈ ገሊጹ ኣብዚ እዋን ኣብ ኣዲስ ኣበባ ከም ዝርከብ ዝገለጸ ኣቶ ጣዕመ እውን ብስራሕ ናብ ኣዲስ ኣበባ ምስ መጻኹ ኩነታት ስለ ዝተበላሸወ ሕነት ስለ ዘይትሰማዓኒ ኣብዚ ክጸንሕ ወሲነ ይብል ስራሕ ዳ ብኸመይ ተካይዶ ኣለኻ ስጋኣትካ ኸ እንታይ እዩ ዝብል ሕቶ ካብ ቢቢሲ ቀሪቡሉ ካብ ሕዚ ኣብ ስልጣኑ ከም ዘሎ ዝሓበረ እቲ ሓላፊ ኣብዚ ኮይነ ብቴሌፎን ምስ ትለይን ካልኦት ሰራሕተኛታትን ዘካይዶ ዘረብየ ዝመርሕ ዘለኹ ኢሉ ኣሎ ናብ ትግራይ እዚ ተመሊስካ ምኻድ ዘስጋኣኒ ድማ ምስቲ ሓደ ምቃል ሕወሓት ዘለዉ ላዕለዎት ካድረታት ንመስዋዕቲ ተዳሊኻ ዶ ኮይንካ ዝብል መልእኽቲ በፂሑኒ ይብል ኣቶ ጣዕመ ኣብ ሰራዊት ትግራይ ኣብ ዝነበርኩሉ ግዜ ብፆተይ ዝነበሩ ናይ ኮነሬል ማዕርግ ዘለዎም ኣዘዝቲ ሰራዊት ሰወይልካ ደቅኻ ዘይትዕቢ እዞም ሰባት ከይጎድኡኻ ዝብል መልእኽቲ ሰይዶምለ እዮም ይብል ኣቶ ጌታቸው ረዳ ናብ ኣዲስ ኣበባ ምስ ከደ ዝበዝሑ ኣባላት እቲ ግዝያዊ ምምሕዳር ሃለዋቶም ኣብ ምንታይ ኩነታት ከም ዘሎ ዝተሓተተ ንድሕንነቱ ስሙ ዝተዓቀበ ካሊእ ላዕለዋይ ሓላፊ እቲ ግዝያዊ ምምሕዳር ኣብ ወረዳን ጣብያን ዝርከቡ ኣመሓደርቲ ተቐጠውን እንተሎ ኣብ ከባቢኦም ከም ዝርከቡ መብዛሕትኦም ኣባላት ካቢነ ድማ ኣብ መቐለ ኣብ ስርሖም እዮም ዘለዉ ኢሉ ኣሎ እቲ ካብ ካቢነ ግዝያዊ ምምሕዳር ትግራይ ወፃኢ ዘሎ ስልጣን ላዕለዎት ኣዘዝቲ ሰራዊት ሓይሊ ካብ ኮር ንላዕሊ ነቲ ፖለቲካዊ ስልጣን
ብደብረጽዮን ገብረ ሚካኤል ዝምራሕ ጉጅለ ሕወሓት ከም ዘረከበ እዩ ዝንገር ይብል እቲ ቢቢሲ ዘመሓላለፎ ጸብጻብ። ከንቲባታት መቐለን ዓዲግራትን ብጓይላ ተዓጂቦም ነናብ ቤት ጽሕፈቶም ከኣትዉ ዘርእዩ ቪድዮታት እውን ኣመልኪቱ ኣሎ። እቲ ላዕለዋይ ሓላፊ ስዒቡ እቲ በቲ ሓደ ክፋል ሕወሓትን ላዕለዎት ናይ ኮር ኣዘዝትን ዝተወሰደ ስጉምቲ ዕልዋ መንግስቲ እዩ ይብል ይብሎ። እዚ ክንፊ ነቲ ዕልዋ ኢሉ ዝፀውዖ ስጉምቲ ዝወሰደሉ ምክንያት ምስ መንግስቲ ፌደራል ንምድርዳር የኽእለኒ እዩ ካብ ዝብል ውጉይ ቅማረ ከም ዝጀመረ ዝገልጽ እቲ ሓላፊ ኣብ ስምምዕነት ፕሪቶርያ ወጻኢ ከሰዓሱ ከም ዘለዉ እዩ ጠቒሱ። እቶም ነቲ ብውዕል ፕሪቶርያ ዝቖመ መንግስቲ ክምእዘዙ ዝግብኦም ዝነበሩ ወታደራውያን መራሕቲ እውን ተመሳሳሊ ካብ ተልእኾም ወጻኢ ፖለቲካዊ ስልጣን ንሓደ ፖለቲካዊ ጉጅለ ከረክቡ ሓይሊ ምጥቃሞም ዘይሕጋዊ ተግባር ኢልዎ። ጉጅለ ደብረጽዮን ገብረ ሚካኤል ነቶም ኣብ ስልጣን ዝነበሩ ንውዕሊ ፕሪቶርያ ከም ዘፍረስዎን ከም መጋበርያ መንግስቲ ፌደራል ከም ዝኾኑ እዮም ዝኸስዎም። እዚ ከምቲ ሕወሓት ኣብ ትግራይ ብዘይካ ናይ ክልል ኣብያተ ዕዮታት ኩሎም ናይ መንግስቲ ማሕበራት ከም ዝተቆጻጸረ ዝገልጽ ሓላፊ በዓል መዚ ቁፅጥር መድሓኒትን ትካላት ሕክምናን ትግራይ ኣቶ ጣዕመ ዓረዶም ብወገኖም እቲ ጉጅለ እናበለ ዝጽውዖ ሓይሊ ካቢነ ሓለፍቲ ዘይቀየረሉ ምክንያት ካብቶም ነቲ ናይ ውዕል ፕሪቶርያ ዘፈራረሙ ኣካላት ኩነኔ ከየጋጥሞ እዩ እምበር ከይቆጻጸር ዝኸልከሎ ሓይሊ የለን ይብል። ካብ ድሕሪ ኩናት ትግራይ ክረዳድኡ ስለ ዘይከኣሉ ናብ ክልተ ዝተመቐሉ መራሕቲ ሕወሓት እንባዕሎም ክካሰሱ ካብ ዝጅምሩ ልዕሊ ሓደ ዓመት ኮይንዎም ኣሎ። እቲ ብዶክተር ደብረጽዮን ገብረ ሚካኤል ዝምራሕ ሓደ ክፋል ሕወሓት እቲ ብጌታቸው ረዳ ዝምራሕ ዝነበረ ግዝያዊ ምምሕዳር ብክሕደት ክኸስስ እንከሎ እቲ ብግዝያዊ መንግስቲ ዝምራሕ ክንፊ ድማ ብልሽውናን ስስዕን ገበናትን እዩ ዝኸስዎ። ገለ ላዕለዎት ኣመራርሓ ናይ ብጌታቸው ረዳ ዝምራሕ ክንፊ ሕወሓት ኣብ ማሕበራዊ መራኸቢታቶም ብኣፎሙዝ ዝተመንጠልናዮ ስልጣን ብኣፎሙዝ ኣምሊስና ህዝብና ሓራክ ነውፅና ዝብል ሓሳብ ኣስሚዖም ነይሮም ዝበለ ጸብጻብ ቢቢሲ ካብቲ ክውንነት ብምብጋስ እቲ ቃለ መሕተት ዝሃበ ሓደ ላዕለዋይ ኣመራርሓ ዕጥቃዊ ቃልሲ ጀሚርኩም ዲኹም ዝብል ሕቶ ኣቕሪቡሉ እቲ ሓላፊ ግድኡ ንሕና ከም ሓደ ናይ ሕወሓት ሓይሊ ዕጥቃዊ ቃልሲ ከም መማረፂ ኣይንወስድን ኢና ከምቲ ትብሎ ዘለኻ ካብቶም ናይ ግዝያዊ ምምሕዳር ኮነ ጌታቸው ረዳ ዝምራሕ ሕወሓት ዕጥቃዊ ቃልሲ ጀሚርና ኢና ዘስምዕ ሓሳብ እንተጽሒፎም ደጋግም እዮም ዝብል ምላሽ ሂቡ። እቲ ሓላፊ ስዒቡ ነቲ ብዘይ ምቁራጥ ካብ ናይ ኩናት ምፍጻመታት ርሒቑ ዘይፈልጥ ህዝቢ ትግራይ ተወሳኺ ናብ ሕድሕድ ኩናት ዝወስዶ ናይ ዕጥቃዊ ቃልሲ ኣይንድግፍን ዝበለ ኮይኑ ጉዳይና ብድርድርን ሕጋዊ ሰላማዊ ፖለቲካዊ ቃልሲ ክነፈጽሞ ኢና እንደሊ ኢሉ። እቲ ኣብ ትግራይ ብሓይሊ ዝተገበረ ዕልዋ መንግስቲ ብዕጥቃዊ ቃልሲ ምግጣም ተጋርነኖ ዓልና ክንታሖስ ዝገብር ሓደገኛ መንገዲ ስለ ዝኾነ ውልቃይ ከም መፍትሒ ገይረ ኣይመርጦን ዝበለ ኣይተጣዓመ እውን ኣብ ክልተ ተመቒሉ ዘሎ ሕወሓት ፀገማቶም ብድርድርን ልዝብን ክፈትሑ ሕሪኡ ከም ዝኾነ ተዛሪቡ ኣሎ። ድሕሪ እቲ ኣብ ትግራይ ዝተፈጸመ ብሓይሊ ዝተደገፈ ምትኻእ ፖለቲካዊ ስልጣን ኣብ ዓፋር ኣምሓራን ኣብ ዝዋሰኑ ከባቢታት ትግራይ ብረት ዝዓጠቑ ሰባት ይተኣኻኸቡ ከም ዘለው ቅርበት ዘለዎም ሰባት ይገልጹ እዮም ዘለው። እንተኾነ እቶም ብደብረጽዮን ገብረ ሚካኤል ዝሰርፉ ሓለፍቲ ግዝያዊ ምምሕዳር ትግራይ ምትእስሳር ይሃልዎም ኣይሃልዎም ግን ንጹር ኣይኮነን እዩ። ቀዳማይ ሚኒስተር ኣብይ ኣሕመድ ኣብቲ ዝሓለፈ ሰሙን ዕለተ ሐሙስ ኣብ ባይተ ተወከልቲ ህዝቢ ቀሪቡ ግዝያዊ ምምሕዳር ትግራይ ተወሳኺ ሓደ ዓመት ክቕፅል ዘኽእሎ ናይ ሕጊ ምምሕያሻት ይግበር ከም ዘሎን ናይ ሓለፍቲ ለውጢ ክግበር ከም ዝኽእልን ኣመላኺቱ ነይሩ እዩ። ዝሓለፈ ባሕቲ ሚያዝያ ፓርላማ ኢትዮጵያ ድማ ፌደራላዊ መንግስቲ ኣብ ናይ ክልል ጉዳያት ጣልቃ ንኽኣቱ ዝሕግዞ ሕግታት ከም ዘመሓየሸ ብዜና ኣቃሊሑ እዩ። ብዛዕባ እቲ ዝቐውም ግዝያዊ ምምሕዳር ንምውቓር ዘኽእል ድርድራት ይካየድ ከም ዘሎም ጠቐሰ እቲ ቢቢሲ ስሙ ዝዓቀበሉ ዝተሓተተ ብጌታቸው ረዳ ናይ ዝምራሕ ሕወሓት ላዕለዋይ ሓላፊ እዩ። እቲ ምምሕዳር ናይ ሓደ ፓርቲ ዓብላላይነት ዘይብሉ ሓቋፋይ ክኸውን ኢና እንደሊ ኢሉ። ኣብ ግዜ መኸተ ዝተጣየሸ ሰራዊት ትግራይ ፀዋዕነቱ ነቲ ግዝያዊ ምምሕዳር ኮይኑ ዳት መንግስቲ ዘፈጽም እዩ ክኸውን ዘለዎ ዝበለ እቲ ሓላፊ ናይ ጸጥታ ስጋኣትና ኣብ ግምት ዘእተወ ሓይሊ ተወዲቡ እቲ ዝተረፈ ድማ ብዲዲኣር ንናብ ስርሑን ናብሩ እንክጣየሽ እዩ ዘለዎ ኢሉ ኣሎ። እሱ ተዛሚዱ ላዕለዎት ሓለፍቲ ሕወሓት ኮኑ ኣዘዝቲ ሓይልታት ትግራይ ውዕሊ ፕሪቶርያ መሰረት ግዛኣታዊ ሓድነት ትግራይ ኣብ ዘይተመለሰሉ ኩነታት ኣባላት ሰራዊት ትግራይ ብዲዲኣር ምጥያሽ ማለት ማምኒ ድሓር ገዲፍካ ምኻድ እዩ ዝብል ሓሳብ ከንፀባርቑ እዮም ዝረኣዩ። ቢቢሲ እቲ ላዕለዋይ ሓላፊ ብመሰረት ውዕሊ ፕሪቶርያ ናብ ትግራይ ክምለሱ ዝግብኦም ከባቢታት ትግራይ ዘይተመለሰሉ ምክንያት እንታይ ዝብል ሕቶ ቀሪቡሉ እሱ ኣብ ዝሃቦ ምላሽ ሕገ መንግስታዊ ግዛኣት ትግራይ ዘይተመለሰሉ ምክንያት መንግስቲ ኢትዮጵያ ብመሰረት እቲ ዝፈረሞ ውዕሊ ኣብ ቃሉ ስለ ዘይተረኸበ እዩ ኢሉ። ምዕራብ ትግራይ ናብቲ ቅድሚ ኩናት ዝነበረ ምምሕዳራዊ ግዛኣት ትግራይ እንተተመሊሱ መንግስቲ ኢትዮጵያ ክርየሉ ዝሰጎም ሓይልታት ከም ዘለው ሕወሓት ሙሉእ ምትእምማን ስለ ዘየለን ምስ ካሊእ ናይ ደገ ሓይሊ ክረኸቡ ዕድል ዝኸፍት እዩ ዝብል ስጋኣት ከም ዘለው እውን እቲ ሓላፊ ተዛሪቡ ኣሎ። እንተኾነ ውዕሊ ፕሪቶርያ ሙሉእነት ምፍጻምን ኣብ ትግራይ ዕድሚኡ ክነዋሕ ናይ ሕጊ ምምሕያሻት ዝግበረሉ ዘሎ ግዝያዊ ምምሕዳር ትግራይን ሓቓፋይ ጌርካ ፖለቲካዊ ስልጣን ምምቕራሕ ብሕታዊ መዋፅኦ ፖለቲካዊ ውጥጥ ትግራይ ከም ዝኾነ እዩ ዝዓምም። ቀዳማይ ሚኒስተር ኣብይ ኣሕመድ ቅድሚ ሓደ ሰሙን ንባይተ ተወከልቲ ህዝቢ ኣብ ዝሃቦ ዘረባ ኣብ መረበቶም ዘይተመለሱ ተመዛበልቲ ምዕራብ ትግራይ ሰንኪ ፖለቲካን ሰብኣዊነትን ዝጎደሎም ኣብ ትግራይ ዝርከቡ ሓደ ፖለቲከኛታት ከም ዝኾነ ተዛሪቡ ከም ዝነበረ ዝዝከር እዩ።
ድሕረቲ ህይወት ኣማይት ኣሻሓት በሊዑ ውዕሊ ፕሪቶርያ ደው ዝበለ ኩናት ትግራይ መቓል ሕወሓት ስዒቡ ላዕለዎት ኣዘዝቲ ሓይልታት ትግራይ ነቲ ብዶክተር ደብረጽዮን ገብረሚካኤል ዝምራሕ ሓደ ክንፊ ሕወሓት ኢና ንደግፍ ኢሎም ተግባራዊ ምንቅስቓስ ብምክያዶም ትግራይ ናብ ካልእ ሓደገኛ ኩናት ሕድሕድ ከይተኣቱን ብዙሓት የሻቐሉ እዩ ዘሎ ይብል ጸብጻብ ቢቢሲ። ፕሬዚደንት ዶናልድ ትራምፕ ኣብ ልዕሊ ኢትዮጵያ 10 ሚእታዊ ቀረጽ ኣንቢሮም ኣለው። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኣህጉራዊ ንግዲ ሓድሽ ቀረጽ ኣንቢሮም ብዙሓት ተቃውሞታት ድማ ይስዕበሎም ኣሎ። ዋይት ሃውስ ትማል ረቡዕ ኣብ ዘውፅኦ መግለጺ ኣሜሪካ ምስ ካልኦት ሃገራት ኣብ ዝግበር ንግዲ ሓድሽ ቀረጽ ከም ዘውፅአት ኣፍሊጣ ኣላ። ብመሰረት ትራምፕ ስጉምቲ ንኣሜሪካ ቀዳምነት ንምሃብን ሕፅረት ንግዲ ንምንካይን ዝዓለመ ኢልዎ ኣሎ። ኣብ መብዛሕትአን ሃገራት ዝውሰድ ታሪፍ ካብ 10 ክሳብ 49 ሚእታዊ ዝበጽሕ ኮይኑ ኢትዮጵያ እውን ግዳይ 10 ሚእታዊ ታሪፍ ኣሜሪካ ኮይና ኣላ። ኣሜሪካ ነዚ ስጉምቲ ዝወሰደቶ ንግዳዊ ሕፅረት ንምንካይን ቁጠባዊ ኣሜሪካ ንምሕላውን ከም ዝወሰደቶ እዩ ፕሬዚደንት ዶናልድ ትራምፕ ገሊጽዎ ዘሎ። ኣብ ልዕሊ 20 ሃገራት ዓለም ወሰኽ ታሪፍ ተገይሩ ኣሎ። ኢትዮጵያ ሓንቲ ካብተን ሃገራት ምዃና ድማ እዩ ተገሊጹ ዘሎ። ኢትዮጵያ ብምኽንያት ኣብ ልዕሊ ትግራይ ዝፈጸመቶ ገበናት ተጠቃምነት ናብ ጻዕዳጋ ኣጓ ኣሜሪካ ዝተኣገደት ምዃና ዝፍለጥ እዩ። ሓድሽ ፖሊሲ ምውሳኽ ታሪፍ ብመንግስቲ ኣሜሪካ ስዒቡ ድማ ሃገራት ዓለም ብልዕሊ ምምሕዳር ዶናልድ ትራምፕ ንዓለማዊ ትእዛዝ ኣብ ምዝባዕ ይነጥፋሉ ብምባል ይኸስዎ እዮም ዘለው። ክቡራት ተኸታተልቲ ናቲ ሚድያ ሎም መዓልቲ ዘለናዮም ዜናታትን ትሕዝቶታትን ነዚኦም ይመስሉ ነይሮም። ስለ ዝተኸታተልኩምና ኣዝና እንዳመስገንና ላይክ፣ ሼር፣ ሰብስክራይብ ብምግባር ቤተሰብ ናቲ ሚድያ ብምዃንን ኣብ ዘለኹሞ ዋናዊ ዜናታትን መቃለታትን ክበጽሖም እዮም። ካልእ ዜና ክሳብ ንራኸብ ሰናይ ጻንሒት።